ገልብጥ እናተባሃልካ፣ ከምዚ መጽሓፍ ገልብጥ፣ ካብዚ ናብዚ ኣንቢብካ ምጻእ እናተባሃልካ። ከብዚ ርእስኻ ወይ ምናምን ገለ ኢልካ ኢለ ኖርማል እዩ እምበር። ትምህርቲ ካብቶም ናይ እስር ቤታት ሓደ ዓንኬል እዩ። ኣብ ዓለምና ንጥቀመሉ እዩ። መራሕቲ ፖለቲካን መራሕቲ ሃይማኖትን ዘይደልይዎ ነጻነት ኣሎ ካብ ሰብ። ፈለማ ትምህርቲ ንምንታይ ከም ዝተጀመረ ትፈልጢ? ኣይፈልጥን። ናይ ብሓቂ። እሺ። ትምህርቲ ክፍጠር እንከሎ መጀመርያ ሃይማኖታዊ ኣይኮንኩን እየ። ሃይማኖታዊ ኣይኮነን፣ ዘመናዊ ትምህርቲ ማለት እዩ። ክፈጥሩ እንከለዉ ናይ ሰራሕተኛ ዓለም ንምፍጣር እዮም። ሰራሕተኛ ተኣዛዚ። ሰራሕተኛ ተኣዛዚ ማለት? ሰራሕተኛ ኣብ ሓደ ድርጅት ኦር ኣብ ሓደ ኦርጋናይዜሽን ኮይኑ ኣብ ትሕቲኡስ ሰራሕተኛ። ኦኬ፣ ሰራሕተኛ ንምላሽ ተባሂሉ ትምህርቲ ሰራሕተኛ ተጀሚሩ? ንምፍጣር እዩ ሰሪሖሞ። ባዕሉ እቲ ትምህርቲ ዝፈጠረ ሰብ እውን፣ ዝመሃዘ ሰብ እውን ዝበሎ ዘረባ እዩ እዚ ሕጂ። ኦኬ። ካብኡ ግን ሰራሕተኛ ንምፍጣር እንድሕር ኮይኑሲ፣ ኣብቲ መንገዲ ንሰራሕተኛ ንምፍጣር ወይ ከዓ ሰራሕተኛ ንምዃን እንተባሂልና ኣይኮንናን ተማሂርና ንሕና። ንዓኹም ኣይነግሩኽን እዮም እኮ እቲ ሓቂ። ማለት? እቲ ሓቂ ተነጊሮም ከኣ ተቋርጽ እንዲኻ። ንስኺ እኮ ትመሃሪ ዘለኺ ኣብ ትሕቲ ሓደ ፖለቲከኛ፣ ኣብ ትሕቲ ሓደ በዓል ሃፍቲ፣ ኣብ ትሕቲ ሓደ በዓል ድርጅት ኮይንኪ ንኽትሰርሒ ኢኺ ትመሃሪ ዘለኺ። ግን እዚ ትኽክል ኢልካ ትሓስብ? ያ፣ ንሪኦ እኮ ኣለና። ዝተምሃረ እንታይ ዝሰርሕ? እሱ ዋ እንድዮ። ያ። ግን ከዓ ማለት እዩ፣ ዝኾነ እዚ መጀመርያ ትምህርቲ ዝፈጠረ ሰብሲ ዝኾነ ሰራሕተኛ ንምፍጣር ኢሉ እንድሕር ሓሲቦ ኮይኑ፣ ኣንሕና ንምሃሮ ዘለና ሰራሕተኛ ንምዃን እንድሕር ተባሂልና፣ እንድሕር ተማሂርናዮ ኮይና፣ ሞር እንታይ ክንወስድ ከም ዘለና ወይ ከዓ እንታይ ክንመሃር ከም ዘለና ንሕናስ ባዕልና እናፈለጥና ክንመሃር ነርና ኢና። ንሕና ንምሃር ግን ትምህርቲ ኣትዮ ንምንታይ ኢኻ ትመሃር ተባሂሉ ተምሃራይ ክሕተት ከሎ ንምፍላጥ ተባሂሉ እዩ ዝሓትት ልመሃር። ንምፍላጥ፣ እወ። በቃ ርእስኻ ንምዕባይ ክትፈልጦ ስለ ለለካ ተባሂልካ ትመሃር እሞ ክፈልጦ ስለ ለለኒ ኢልካ 20 ዓመት ሙሉእ ወዲኻስ ካብ መጨረሻ ምንም ስኬት ለይብሉ ህይወት ምንባር ማለት እዩ። 15 ዓመት፣ 15 ዓመት ዝኣክል ንፍልጠት ጥራሕ። ከማን፣ ንሕና ሻሙናይ ክፍሊ ክንሓልፍ ከለና ዝወደቑ ወይም ድማ እንተ ብጸገም እንተ ብገለ ዘቋረጹ ሰባት እኮ ሕዚ ብዘየለ ቦታ እዮም በጺሖም ዘለዉ። ኣዋ፣ እንድዩ። ዝኾነ ኣብዚኣ ክሕዘካ ማለት እዩ። ኣቢ ዝኾነ ሻምናይ ክፍሊ ወይ ከዓ 10ይ ክፍሊ ወዲቑሲ ኖርማል ሃፍታም ዝኾነ ሰብ ማለት እዩ። ወይ እዞም ወለዱ ሃፋትም ዝነበሩ እዮም፣ ወይ እዞም ወለዱ ድኻታት ዝነበሩ እዮም እምቢ። ያ። እዚ መካከለኛ ዝነበረ ህዝቢ ወላ 10ይ ይውዳቕ፣ ወላ ሻምናይ ይውዳቕ፣ ኣብ ጽቡቕ ደረጃ የለን። ያ። እዚ እንታይ ድዩ ምልክቱ? እዚ ድኻ ተኾይኑ ሞር ይሰርሕ እዩ፣ ብጣዕሚ እዩ ዝሰርሕ። ዝሰርሕ ከዓ ምኽንያቱ እንታይ እዩ? ንኽበልዕ። በቃ ያ። በሊዑ ንኽሓድር ብቻ እዩ ዝሰርሕ። ሩልስ፣ በቃ ሕግታት ብሬክ እናገበረ እዩ ዝሰርሕ። በቃ ኣዋ። ኣስጢሙ እታ ናብርኡ ንምምሕያሽ ጥራሕ እዩ ዝኸይድ። ኣዋ። ኣብዛ ናህና ዝነበርና ግን ላንጋ ላንጋ። ላንጋ ላንጋ። ወይ ደቂ ሃፋትም ኮይና ሓሊፍልና፣ ወይ ድኻታት ኮይና ሓሊፍልና። ጀስት ኩለል ድኻታት መሲልካ፣ ዝኾነ እዞም ድኻታት ኮይኖም ዝሰርሑ ዝነበሩ፣ ድኻታት ኮይኖም ዝተምሃሩ ተምሃሮ ሲ ኣብ ዓብዪ ደረጃ ክበፅሑለስ ግዴታ እዩ። ምኽንያቱ ናወለዲ እውን ዝኾነ ኣብቲ ሰዓት እሱ ትምህርቲ ለይኮነ ለድልዮም ስራሕ ከም ለድልዮም እናተነገሩ ስለ ዝዓበዩ ተረዲእካ ኣሎ። ሞር ትምህርቲ ኣነ ሕዚ ልቃወመሉ መንገዲ እንታይ መሲልካ? ምምሃር እኮ ፅቡቅ እኮ እዩ። ተን ቀንዲ ቀንዲ ዝበሃላ ፍልጠታት ምፍላጥ ቆንጆ እዩ። ያ። ግን ከዓ ትመሃር ለለኻሲ ሰሪሕኻ ቅርሺ ክተግኒ ኢኻ እናተባህልና ተንምሃር ነይርና። ማንኛውም ሰው ስጋዕ ሻምናይ ይኹን ወላ 10ይ ወላ 12 ወላ ዩኒቨርሲቲ ተችግር የብሉን። ግን በቃ ቅርሺ ከግኒ ምዃኑ እናሓሰብ እንድሕር ተማሂርዎ ኮይኑ ሞር ብኸመይ እንታይ ከተገይረ እየ ቅርሺ ከግኒ ልኽእል ኢሉ ወይ ናብ ሞያታት ወይ ናብ ዝኾነ ነገር ኣንፈት እናሰሓተ ወይ ዝኾነ ትኽክለኛ ዝኾነ መንገዲ እናፈጠረ እዩ ክኸይድ ነይሩ ቅርሺ ለግንየሉ ማለት እዩ። ኣንሕና ግን ንፍልጠት እንታይ ኢልና ስረ ንምሃሮ ብቻ በቃ ክንፈልጥ እንታይ እዩ፣ I don't know፣ ብቻ ናብ መጨረሻ ስኬቱ እዩ። ወዲ 90 ዝነበረ ኩሉ ዝተኸራኸረ ጉዳይ እዩ እዚ። ኣዎ፣ ፍልጠት ዶ ይበልፅ ቅርሺ? ቅርሺ ፍልጠት ኢሉ ዝተኸራኸረ። ተኸራኺረ እየ ነይረ ትሽዓይ ትንባል እያ። ኣዋ፣ ምኽንያቱ ማንኛውም ተምሃራይ ወላ እዞም ቀዳማይ ክፍሊ ዜሮኛ ክፍሊ ዘለዉ ተምሃሮ ፍልጠት ዶ ይበልፅ ቅርሺ ተልካ በቃ ዩኒቨርሲቲ ንክኣቱ ተማሂሮም ዝኾነ ኣብ መጀመርያ ዝንገረካ ስብከት እዩ። ዝኾነ ኣብቲ መጀመርያ ትምህርቲ ኣቲኻ ወይ ከዓ እቲ መጀመርያ ትምህርቲ ክትጅምር ከለኻ ዘሎ ኣተሓሳስባ ካልእ እዩ። ተረዲእካ ኣሎ? ንእሽተይ እናዓበኻ እናዓበኻ ኣብ ዝኸድካሉ ሻውዓይ ክፍሊ ሻምናይ ክፍሊ እናኾንካ ኣብ ዝኸድካሉ ሰዓት ግን ሞር ንእሽተይ ክትነቅሕ ትኽእል ኢኻ። በዚ ሰዓት እዚ ሞር ኩሉ ተምሃራይ ዝኾነ ና ትምህርቲ ድሌት ለሎ ተምሃራይ ኣነ የግንኾይ በርግጥ ኣብዚ ሰዓት እዚ። ኣብዚ ሕጂ ሰዓት። ያ። ያ፣ ያ። ንኢትዮጵያ ሸኽሚ ኮይንዋ ዘሎ ሕጂ እኮ እቲ ተማሂሩ ስራሕ ዘይብሉ ሰብ እዩ። ያ። እቲ ዘይተምሃረማ ክፅዕር ከም ዘለዎ ይፈልጥ እዩ። በቃ ናፍቲኣን ናፍቲኣን ኢሉ ዓርሱ ቀሊቡ ስድርኡ ክኢሉ ክሓድር ከም ዘለዎ ይፈልጥ እዩ። ያ። ሕጂ እቲ ምሁር ግን እታ ዝተምሃራ ዘቃጸሉ ዓመታት ኣሎ። ዝተቃጸለ ዓመታት እኒሄለ። ከምዚ ክትኾን ኢኻ። በቃ ሕጂ ዩኒቨርሲቲ ክትኣቲ ከለኻ፣ ኦኬ፣ ዩኒቨርሲቲ ኣቲና ክንወጽእ ከለና ንሕና ስራሕ ንሰን ኣይመሰለና ነይርና። ሕጂ እታ ስራሕ እውን ክረኽበላ ዶ ይኾን ይብል። በዚ እውን ካሊእ ኩነታት ይርኢ። ከምዚ ዶ ክሰርሕ ይብል፣ ሚንዋለ ኸ ዶ ክሰርሕ ወይ ገለ ዶ ቆፂረ ክሰርሕ ለካ እታ ዝተመረቕኩላ ባ ተረኸብኩ። ሕጂ ሰብ ኣብ ብዙሕ ዓንኪል በቃ ናብዚ ናብዚ ይወጣጠር እዩ ዘሎ እቲ ዝተምሃረ ሓይሊ። እቲ ዝተምሃረ ሓይሊ። እወ። ሕጂ ብሓፂሩ ናይ ርእሲ እስር ቤት እዮም ኣሲሮምና ፀኒሖም እንዳለ እቲ ወለዶ እንዳለ እቲ መንእሰይ ኩሉ ማለት እዩ። ክንደይ ዓይነት ሰብጀክት ተማሂርና? ብፍላይ ካብ ታሽዓይ ከባቢ ዘለዉ ሰብጀክታት ማለት እዩ። እቶም ደፋትር ሒዝካ ኢና ንኸይድ ንባዕሉ እዩ ዝኸብድ። ሕጂስ ንምንታይ? እወ፣ እሱ ሓቅኻ እንዲኻ። ኣብ ሓንቲ መዓልትስ ሽዱሽተ ሰብጀክት ትመሃር እዩ። ኣየናይ ክሕዝ ተባሂለ እየ ዝመሃር ዘለኹ? እቲ ናይ ሞያ ኣቋሪፁ፣ ሻሙናይ ክፍሊ ኣቋሪፁ ሞያ እንተ ብጋራጅ ድዩ እንተ ብገለ እንተ ኮምፒውተር ተማሂሩ ንበይኑ ብውልቁ ብደግኡ ማለት እዩ ዝተምሃረ ሰብ ግን እኪ እታ ዝደልያ ፍልጠት ጥራሕ ሒዙ ዝኸድ ዘሎ ገዝኡ። እታ ተድልዮ ንባዕሉ ተገዲሰኒ እያ ዝብሎ። እወ፣ ኸዚ እኮ እንታይ ድዩ ምስልካ እቲ ችግር ዝኾነ እና ኸዚ ና ትምህርቲ ኣመሃህራ ለሎ ሕግታት ማለት ይፈላለ እዩ ለሎ። ከምዚ ናይና ይኾን እዩ። ሕዚ ኣብ ናህና ሰዓት በቃ ወላ ትምህርቲ ጎበዝ ትኹን ወለድኻ ተይሉኻ በቃ ምዕራፍ ፃርቃናት ዝበሃል ነገር እኒኦ። ቢያንስ 10ይ ክፍሊ ክትበፅሕ እኒኤካ ዝበሃል ነገር ነይሩ። ንምንታይ እዩ ማንጃ ፍቃድ ክተውፅእ ተደሊኻ ዝጠቕመካ ነገራት እኒኦ። ሕዚ ለምሳሌ በቃ ዝኾነ ንዓኻሲ ብደጋዊ ወይ ከዓ ንመነባብሮኻ ክጠቕመካ ዝኽእል ነገራት እኒኦ። ንክተግንሲ ናይ 10ይ ክፍሊ ቢያንስ ክህልወካ እኒኦ ዝበሃል ነገር ነይሩ። ጀስት ብቕድሚኡ ሻሙናይ ክፍሊ ነይሩ ይመስለኒ። ብቕድሚኡ ነይሩ ሻሙናይ ክፍሊ። እዋ፣ ሕዚ 10ይ፣ ሕዚ ከዓ 10ይ ይኾነ እዩ። 10ይ ኢሉ ይኾነን ወይ 12 ወይ ክገብርዋ እዮም ተረዲእካ ኣሎ። እዚ ክኾን ከሎ ቢያንስ ንመነባብሮኦም እንትን ክብሉ ኢሎምስ እዞም ተምሃሮ ማለት ትምህርቲ ደልዮም ወይ ክመሃሩ ደልዮም ዘይኮኑሲ ግዜኦም ይቐትሉ ኣለዉ ማለት እዩ። እዚ እንድሕር ክኾን ኮይኑ ግን መጀመርያ ክስተኻኸል እኒኦ ኢልካ ይትሓስብ? ጭራሽ ናይ ኣብ ኢትዮጵያ ዘሎ ናይ ኣመሃህራ መንገዲ ይቕየር ዘሎ ባህሊ ኣነ። ኦኬ? እዚ በቃ ናይ ተግባር ትምህርቲ እንታይ ኮምፒውተር ጥራሕ ኢና ተማሂርና። ኮምፒውተርን ስፖርትን ጥራሕ ኢና ብተግባር ንመሃረን። ትኸድ መሲልካ ኣብ ኣነ ካብዚ ትምህርቲ ወፅየ ወላ በቃ ዝኾነ ልደልዮ ነገር ከም ለግንና ንነብሰይ እናነገርኩ እየ ልነብር። ተረዲእካ ኣሎ? ንነብሰይስ ኩሉ ነገር ኣብ ኢደ እዩ፣ ኩሉ ነገር የግንዮ እየ ኢለ ስረ ልሓስብ ብቻ ብኸመይ ከግንዮ ከም ለለኒ እናሓሰብኩ ኣይኮንኩን ልኸድ። ከግንዮ ከም ለግንዮ በቃ ዝኾነ ነገር ኣብ ልደለኽዎ ሰዓትስ ከግኒ ይኽእል እየ ኢልካ ኢኻ ትሓስብ። እዚ መን እዩ ልገብር? እዚ መካከለኛ ኑሮ ለለዎ ሰብ እዩ። እዚ ሃብታም እኮ ጀስት ወላ ይምሃር ወላ ርእሲ ኣይሃልዎ ወላ ይምሃር ኣይምሃር ብለየገድስ ማለት እዩ። ዝኾነ ኣብ ጥቓኡ ለሎ ወይ ሓፍቱ ምዕባይ ሓው ወይ ምንኣስ ሓው ወይ ኣቦ ኣዲኡ እናደገፈ ኣብ ዓብዪ ደረጃ ከብፅሖ ይኽእል እዩ። ተረዲእካ ኣሎ? ክሰርሕ ክጥንክር ምናምን ይኽእል እዩ። እዚ ታሕቲ ለሎ ክመሃር ከሎ ተደሊኻ ተምሃር ተደሊኻ ኣይትምሃር ልበሃል እኒኦ። በቃ ክትምሃር ተደሊኻ ትምህርቲ ከይድኻ ተምሃር። ካብኡ ዝኾነ ደፍተር ወዲእ ክበሃል ከሎ የብለይ ይበሃል። ደፍተር ቢሮ እናባዕሉ ቢሮ ለይገዝኡሉ መፂኡ ትምህርቲ ለሚኑ ልምሃር ተምሃራይ ኢሉ ኣጋጢሙ ይፈልጥ እዩ። ጀስት ቆልዓ ኮይንካ ከምኡታት እኒኦ። ዝኾነ ጫማኦም ተበጢሱ ምናምን እናገፈፉሉ መፁ ተምሃሮ እኒኦ። እዞም ሰባት እሶም ሕዚ እዞም ከምኡ ዝነበሩ ሰባት ማለት እዩ ሕዚ ዘለዎ ደረጃ ካልእ ታሪክ እዩ። ምክንያቱ እሶም ዝኾነ ጫማ ክገዝኡ ኮይኖም ብባዕሎም እምበር ማንም ክዝገዝአሎም ኣካል ከም ዘየለ እናሓሰቡ ስረ ዝዓብዩ ማለት እዩ። ተረዲእካ ኣሎ? ስራሕ ከመይ ገይሮም ክሰርሑ ከም ዘለዎም እናሓሰቡ ስረ ዝዓብዩ እዞም ሰባት እሶም። ምክንያቱ ኣብቲ ሰዓት እሱ ቆሎ እናሸጡ እንቋሖ ዝሸጡ ምሳኻ ትመሃሩ ኮይኖምስ ቆሎ እናሸጡ እናዞሩ ዝኾነ ፍርቂ ሰዓት ከዓ ትምህርቲ መፂኦም ዝመሃሩ ተምሃሮ እኒኦ። ፍልጠት ንእሽተይ ንምሓዝ ማለት እዩ። ዝመሃሩ ነይሮም። እዋ። ሕዚ እሶም እዮም ኣብቲ ዓብዪ ደረጃ ኣለዉ። ንምንታይ እዩ እዚ ልዩነትና ንምንታይ መሲልካ ሕዚ? ኣንሕና ኩሉ ነግኒ ኢና እናልና ንሓስብ ንፀንሕ እሞ ንዓኻ ክትከድ ከለኻ ድሌትካ እናበዝሐ እዩ ዝኸይድ። ካብኡ እዚ ድሌትካ ብለዝሐ ቁፅሪ ከዓ ንወለድኻ እዚ ከምዚ፣ እዚ ደልየ፣ እዚ ደልየ ክበሃል ከሎ የለን እናተባሃልካ ትኸድ ማለት እዩ። ካብኡ ንስኻ እንታይ እዩ ትሕት ኢልካ ክትሰርሕ ኣይትኽእልን ኣብቲ ሰዓት እሱ። ምክንያቱ ንስኻ ርእስኻ ካሊእ ኢኻ ነጊርካ ዘለኻ። ኣለኒ እናልካ ኢኻ ሓሲብካ ኣለኒ በቃ ንስኻ ሃፍታም ኢኻ። ትምህርቲ መማረፂ ይኸውን። ያ በቃ ትምህርቲ ጀስት ብስነ ስርዓት ተማሂርካ እኮ ዝኾነ ትምህርቲ እውን ብስነ ስርዓት ይትማር። ንሰብ ዋላ ኣይትኹን እምበር፣ ንሰብ ዋላ ኣይትኹን እምበር ንባዕልኻ ትኾነሉ ኣጋጣሚ ክህሉ ይኽእል እዩ። ክህሉ ይኽእል። ደመወዝተኛ ኮይንካ ማለት እዩ። ያው እዚ ደመወዝተኛ ክትከውን ግን ብጣዕሚ ብዙሕ ፃዕሪ እኒኦ። ስራሕ ተማሂርካ ዋላ ወዲእኻ ስራሕ ንክተግኒ ጀስት ኣብ ኢትዮጵያ ብናይ ኢትዮጵያ ጥራሕ እንድሕር ወሲድናዮ ማለት እዩ። ተማሂርካ ነጥብኻ ተራእዩ ምናምን ኣይኮንካ ስራሕ ትኣቲ። ኸዚ ለሎ ሓው ንመን እዩ፣ መን እዩ፣ ወዲ መን እዩ፣ ወይ ከዓ ኣብዚ ንስኻ ክትኣቱ ዝደለኻ ስራሕ ሓውካ፣ ኣኩኻ፣ ወዲ ሓትነኻ ምናምን ዝበሃል ነገር ክህሉ እኒኦ። ብሓውካ ብስጋኻ ወይ ብዘመድ እምበር ብወረቐት ወይ ከዓ ብርእሲ ናቲ ሰብ ኣይኮነ ስራሕ ዝቑፀር። እዚ ለኒ ዓብዪ ጌጋ ተረዲእካ ኣሎ። ስለዚ ዜሮ ዜሮ ግን ናብቲ እንትን እዩ እኒኤ እቲ ሓሳብ መምፅኢና ዜሮ ዜሮ መምፅኢና ክብለክ ከለኹ እቲ ሓሳብ እሱ ባዕሉ ሕጂ ናብ ምንታይ እዩ ዝመፅእ ዘሎ? ሕጂ የወዳድር እየ ዘለኹ ኣነ። እቲ ዝተምሃረን ዘይተምሃረን ሓይሊ። ዝተምሃረን ለይተምሃረን ሓይለዋ። ሓይሊ። ሕጂ እስኸ ሒዝክዮ ትመፅእ ዘለኺ ወረቐት ናበይ ኢኺ ትኸዲ ዘለኺ? ናብቲ በዓል ድርጅት። ናብዚ በዓል ድርጅት፣ ያ። በዓል ድርጅት ወይ ድማ ናብ መንግስቲ መስሪያ ቤት። ኦኬ። እቲ መንግስቲ መስሪያ ቤት ዘለዎም ዝተምሃረ ይመስለኒ ኣብዝሓ ተሪእኽዮ። ወይ ካድረ እዩ፣ ወይ ናይ ፖለቲከኛ ሽኩቻ ዝጫወት እዩ። ወለ? ወይ ነጋዴ እዩ። ያ፣ ሕጂ ናብኦም ኢኺ ትኸዲ በቃ። ያ። ዜሮ ዜሮ። ሕጂ እዞም ሰባት እዚኦም ዘጥረይዎ ሃፍቲ ከማኻ ኣብ ክላስ ኮፍ ኢሎም ኣይኮኑን። እዋ፣ እንድዩ። ወደ? ኦኬ። ከምቲ ካሊእ፣ ከምቲ ወረቐት ሒዙ ቢሮ ቢሮ ዝዘውር ዘሎ ሰብ፣ ከምኡ ተማሂሮም ኣብ ክላስ ኮፍ ኢሎም ዩኒቨርሲቲ ወዲኦም፣ ለይቲ ከምዚ ናይ ቀደም ብኩራዝ ብገለ ዝፅናዕ ዝነበረ፣ ከምኡ ኣንታ ቆልዓ ነዳዲ ከይትውድእ ደቅስ እናፅንዐ ማለት እዩ። ሕጂ ከምኡ ዓይነት ህይወት ዝሓለፉ ኣይኮኑን እዮም። ከምዚ ናይ ሕጂ ዘሎ እውን መብራህቲ ዋላ 24 ሰዓት ይሃልዎ ማለት እዩ። ከም ቃሕቱ ብሞባይል ካብ ኢንተርኔት ገለ ክመሃር ይኽእል እዩ። ግን ከምኡ ተማሂሮም ኣይኮኑን። ሕጂ እቲ ንኸዶ ንልምኖ ዘለና ድርጅት፣ ክቆፅረና ንልምኖ ዘለና ድርጅት እኳስ እቲ 15 ዓመት ኣብ ካሊእ ዘጥፍኦ እዩ። ዘጥፍኦ ደይኮነስ ዝተጠቐመሉ። ከምዚ ከማና ዘጥፍአ ደይኮነስ ዝተጠቐመሉ እዩ። እቲ ድርጅት ከይድና ቆፀረና ንብሎ ዘለና። ስለዚ ዝተምሃረ ሰብ በቃ ተስፋ ክቆርፅ ዝገብሩ ነገራት ትኽክል እዮም። ብዙሓት ነገራት እዮም። እንተዝቁፀር ንባዕሉ ማለት እዩ። እቶም ቁፀራት ንባዕሎም ሕጂ መምሃራን ረኣዮም። ዝገርመኒ ከዓ ሕጂ ናይ what you call፣ ሓኻይም። ሓኻይም ሕጅስ ኣብ ኢትዮጵያ በቃ ዝለዓለ ደረጃ ዝነበሮም እዮም። ወረ ኣብዚ ቀረባ ግዜ ኣነ ናይ ብጣዕሚ። ሓኻይም ደመወዝ ከምኡ ይመስለኒ ነይሩ ጭራሽ። ናይ ሓኻይም 10,000 ይመልእ ደመወዝ እዩ ነይሩ። ሕጂ ናይ መምሃራን ረኣዮ። ሕጅስ ካብ ዩኒቨርሲቲ መምህርነት ገዲፎም ናብ ንግዲ ዓለም ዝኣተዉ ኣለዉ። ኣብዘን ሕጂ ዝሓለፋ 3 ዓመታት። እዋ። ኦኬ። ካብ መምህርነት ጉሊት ዝጀመራ ኣለዋ። እዋ። ያ። ምክንያቱም፣ ኦኬ፣ እቲኣ ክተሰድረና ኣይከኣለትን እያ። ክተሰድረና ኣይከኣለትን። ኦኬ። ሙሉእ መዓልቲ ምስ ተምሃሮ ውዒልካ፣ ካስ ስድራኻ ዝቕለበሉ ቀለብ እተን ቅርሺ ይመልኣን እየን። ሕጂ ብገዛ ክራይ ይውዳእ እዩ። እዚ ኩሉ ክደማመር እንከሎ፣ ኦኬ፣ ዝተምሃረ ሓይሊ እቲ ኣብ ኢትዮጵያ ኣብ ከባቢናን ዝተበደለ ዝበሃል ሓይሊ እዩ። ስለዚ እዚ ኩሉ ፀገም ዘምፅእ ዘሎ ድማ በቃ እቲ ናይ ትምህርቲ፣ ኣብ ትምህርቲ ዘለና ትኹረት፣ ኣብ ትምህርቲ ዘለና ኣተሓሳስባ፣ ኣብ ኢትዮጵያ ተቐሪፁ ዘሎ ናይ ትምህርቲ ኣካይዳ። ኦኬ፣ እሺ፣ ብኸመይ ክቕረፍ ይኽእል ኢልካ ትሓስብ? ሕዚ ለምሳሌ ዝኾነ ኣብ ትምህርቲ ለሎ ኣረኣእያ ወደንዮ። ኣብ ፍልጠት ጥራሕ፣ ኣብ ፍልጠት ጥራሕ ቲኦሪ በቃ ከምዚ መፅሓፍ ገልብጥ እናተባሃልካ፣ ከምዚ መፅሓፍ ገልብጥ ካብዚ ናብዚ ኣንቢብካ ምፃእ እናተባሃልካ ኣብ ክላስ ኮፍ ኢልካ ምምሃር ማለት በቃ ንፈጠራ ዝዕድም ኣይኮነን። ኣብ ክላስ ኮፍ ኢልና ስለ ካሊእ ክትሓስብ እዮም ዝገብሩ፣ ስለ ካሊእ ክትትክስ። በዚ መንግስትና እዚ ከምዚ ይደልዮ ትፈልጥ ኢኻ። መንግስታት ብፍጹም እዚ ከም ዓይነት ዝደሊ መንግስቲ የለን። ከምኡ እንተኮይንኪ ንባዕልኺ በቃ ካብ መንግስቲ ዝቐረፀልኪ ትምህርቲ ካብቶም ናይ እስር ቤታት ሓደ ዓንኬል እዩ። ኣብ ዓለምና ትጥቀመሉ እዩ። ነቲ ናይቲ ማሕበረሰብ ርእሲ ሒዝካ ንምፅናሕ ዝተወሰነ ግዜ ንምፅናሕ እዮም ዝጥቀመሉ መንግስታት። ስለዚ መንግስታት እዚ ጠፊእዎም ኣይኮነን እኮ። እዚ ናይ ኢትዮጵያ መንግስቲ ጠፊእዎ ኣይኮነን። ያ። ያ፣ ጠፊእዎ ኣይነበረን። ቅድሚ ሕጂ እውን ጠፊእዎም ኣይኮነን፣ ሕጂ እውን ጠፊእዎ ኣይኮነን እዩ። እና ሕጂ ከዓ ትምህርቲ ካበይ ናበይ ክኾን ዝበሃል ዘሎ ካብ ሰኑይ እስካብ ሰኑይ ኢሎም ኣዕሊሎም ነይሮም። ያው ካብ ሰኑይ ካብ እስካብ ሰኑይ እስካብ ሰኑይ። ሰኑይ። ብዛዕባ ህይወት? ሕጂ እንታይ ይገብር ኣሎ መስለኪ? ቲክቶክ እንታይ ዓይነት ጉዳም እዩ መስለኪ ንመንግስታት? ሕጂ ሓደ ሓበሬታ ተደሊኺ እስኺ ወይ ብኣዋጅ ክነግረኪ መንግስቲ ወይ ብሬድዮ ወይ ብቴሌቪዥን እዩ ዝነግረኪ ነይሩ፣ ብናይ ባዕሉ ሚድያታት እዩ ዝነግረኪ ነይሩ። ሕጂ ማሕበራዊ ሚድያ ምጥቃም ምስ ጀመረ ሰብ፣ ሓንቲ ሓበሬታ ተደልየ ኣነ ቴሌቪዥን ኢትዮጵያ ወይ ትግራይ ኣይርእን። ኦኬ፣ ቅድሚ ብቴሌቪዥን ምስርጫዎም በፂሕና ኣሎ። ሕጂ ንሶም ካብ ጥቕሚ ወፃኢ እናኾኑ እዮም ዝመፁ ዘለዉ። ናይ መንግስቲ ሓበሬታ ዝበሃል የለን። ኦኬ፣ ሓበሬታታት ካብ መንግስታት ቀዲሞም ኣባና ምብፃሕ ጀሚሮም። ቅድሚ እቲ ካድሮኦም ምስምዑስ ንሕና ንሰምዖ ጉዳይ ኣሎ ሓደ ሓደ ግዜ። እቲ ታሕተዋይ ኣካል ናይ መንግስቲ ከይሰምዐስ ማሕበራዊ ሚድያ ትሰምዖ ኢኺ። ሕጂ እዚ በቃ መንግስቲ በቲ በለ በቲ ሕጂ እቲ ማሕበራዊ ሚድያ ብፍላይ ኣብ ናይ ቲክቶክ ዘሎ ግዜ ወፂኡ እዩ። እቲ ሰብስ ካብ መንግስቲስ ወፂኡ እዩ። ካብ ናይ መንግስቲ ኣተሓሳስባስ ወፂኡ ኣፈንጊጡ እዩ። ስለዚ ሕጂ እቲ ሰብ ብምንታይ ክምለስ ኣለዎ? ክምልስዎ ተደልዮም በቃ ብትምህርቲ በለ በቲ በለ በቲ በለ በቃ ነገራት እናደጎሉ ኣብዚ ኣብዚ እናሓዙ ርእስኺ ዝኣስር ነገር ክገብሩልኪ ኣለዎም። ከምኡ እንተገይሮም እዮም። ሕጂ እውን እቲ ዝጅምርዎ ዘለዉ ትብልዮ ዘለኹ እውን ናቱ ሓደ ኣካል እዩ። እምበር ኣብ ዓለም ሙሉእ ማለት እዩ። ኣብ ዓለም ሙሉእ ሓበሬታ ሕጂ ብነፃ እዩ ዝሸራጨ። ብነፃ። ቅድሚ ሕጂ ከፊልካ እዩ ነይሩ ወይ ብመንግስቲ። ብመንግስቲ ኸ እዩ ዝበካ። በቃ ሓበሬታታት፣ ትእዛዛት ይኹኑ ገለገለ ዝቐልበካስ ናይ ውጭ ዜና ዋላ ዝቐርበልካስ መንግስቲ እዩ ነይሩ። ሕዚ ቀዲምካ ቅድሚ እቲ መንግስቲ ኢኻ ትፈልጦ። መንግስታት እዚ ይደልዩ እዮም። እቶም ናይ መራሕቲ ፖለቲካን መራሕቲ ሃይማኖትን ዘይደልይዎ ነፃነት ኣሎ ካብ ሰብ። እቲ ሰብ ክፈልጦም ዘይግብኦም ነገራት ኢሎም ሲሕዙ እዮም። እቲ ሰብ ነፃ እንተኮይኑ ብዙሕ ነገር ክፈልጥ እዩ። ኣብ መንግስቲ ተገዛኢ ትኾነት እዩ፣ ራይት? ኣብቲ ሰዓት እሱ ማለት እዩ፣ ወደ? ስለዚ ሓደ ዝኾነ መራሒ ናይ ድርጅት ይኹን ናይ ዓዲ ናይ ሃይማኖት ኣብ ትሕቲኡ ፎሎወርስ እንተዘይሃልዮሞ፣ ሰዓብቲ እንተዘይሃልዮሞ፣ እቶም ሰዓብቲ ካሊእ ነገር እንተሃልዮም በዚ በቃ ካብ ዘፍንግጡ እንተኮይኖም ካብቲ ድርጅት ወይ ካብቲ ሃይማኖት ወይ ካብቲ መንግስቲ፣ እቲ መንግስቲ ደኣ ንመን ይመርሕ ኣሎ? ስለዚ ክሕዝዎ እዮም ሕጂ እውን። ካብኦም እቲ ሓደ መሳርሒ ኢለ ዝሓስቦ ኣነ ትምህርቲ እዩ። ካብ ሰኑይ እስካብ ዞኒ። ኣይኾን። ምንም ኣይምቺ ካብ ሰኑይ ካብ ሰኑይ እስካብ ዓርቢ ንባዕሉ ደጋፊ ይኮንኩን ኣነ። ካብ ሰኑይ እስካብ ዓርቢ ንባዕሉስ ደጋፊ ይኮንኩን።